አንቲ ውእቱ ሰዋስው ዘርየ ያዕቆብ እምድር ዘይበስስ እስከ ሰማይ ወመላእክተ እግዚአብሔር የዐርጉ ወይወርዱ ውስቴታ ሰአሊ ለነ ቅድስት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ተኸበርኩም ሊቃውንተ ቤተ ክርስቲያን፣ ምእመናን ምእመናት፣ ሊቃውንተ ቤተ ክርስቲያን ኣብ ዓዲ ውስጥ ዘለኹም፣ ኣብ ወፃኢ ዓዲ ዘለኹም፣ ኣብ ከተማ ዘለኹም፣ ኣብ ገጠር ዘለኹም እግዚአብሔር አምላኽና ን2018 ዓመተ ምህረት ንበዓለ ጾም ንዓብይ ጾም ዘብጽሐና ፈጣሪና እግዚአብሔር ተመስገነ ይኹን። ስለዚህ ያው እዚ ጾም እዚዩ ወለድና እውን ብምህልላ አኽቢሮምዎ እናለመኑ ዝመጹሉ ሰዓት ስለ ዝኾነ ንሕና እውን ሕዚ ህዝቢ ትግራይ ኣብ ሽግር፣ ኣብ ጸበባ፣ ኣብ ሓዘን፣ ኣብ ብኽያት ስለ ዘሎ ህዝብና ተፈናቐለ እውን ናብ ገዝኡ ንኽምለስ ዝሓዘነ እውን ክጽናናዕ ስለዚህ ካብ ሎማዓንቲ ጀሚሩ ያው ጾም ስዋዕየ ምህልላ በየቤተ ክርስቲያኑ ምህልላ ክግበር ነቶም ወለድና ምሕረቱ ዝለኣኸ ምሕረቱ ዝሃበ ሰብኣነ ነብየ እውን ብሰለስተ መዓልቲ እዩ ምሕረቱ ዝለኣኸሎም እሞ ንሕና እውን ሽግር ስለ ዘሎ ህዝብና ምሕረቱ ቸርነቱ ይቕርትኡ ንኽልእኸልና ኣብ ስዋዕየ እዚ ብምህልላ ብጾም ብጸሎት ኣብ ቤተ ክርስቲያን ከነሕልፎ ያው ሃገረ ስብከትና በሊቃውንትና ያው ተሓላሊፉ እንዮ። እግዚአብሔር እንግዲህ ሰላም ጀሚሩ ሰላም የፈጽመና ስዋዕየና ጾምና ናይ ሰላም ስዋዕየ ናይ ምሕረት ስዋዕየ ናይ በረከት ስዋዕየ ይግበረልና። ዝኩሉ ዝሓለፈ መከራ ኩሉ ከዓ ይኣኽለኩም ይበለና ናይ መወዳእታ ይግበረልና ፈጣሪና እግዚአብሔር። ስለዚህ ሰላም ጀሚሩ ብሰላም ብርሃነ ትንሣኤው የብጽሐና እግዚአብሔር ዓድና ህዝብና ይባርከልና ይቀድሰና ሰላም ጾም ይግበረልና። ይስተይ ወስኹ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብፁዕ አቡና አቡነ ኢሳያስ ናይ ክልል ትግራይ ርእሰ ከተማ መቐለ ሃገረ ስብከት ሊቀ ጳጳስ ኣባል ቅዱስ ሲኖዶስ ትግራይ ተኸበርኩም። ናይ ሃገረ ስብከትና ክፍለ ሓተም ሰራሕተኛታት ከምኡ እውን ናይ ደቡብ ወረዳ ሰሜን ወረዳ ሊቃነ ካህናት ሰራሕተኛታት ናይ ገዳማትን ኣድባራትን ኣመሓደርቲ ሊቃውንተ ቤተ ክርስቲያን ኣይንተ እግዚአብሔር ካህናት ላእካነ ምስጢር ዲያቆናት ብጠቕላላ ኣብ ውሽጢ ዓድን ኣብ ወፃእን እትርከቡ ኣመንቲ ኦርቶዶክስ ተዋህዶ ቤተ ክርስቲያን እኳ ዕላብ ናይ ጎይታና መድሓኒትና ኢየሱስ ክርስቶስ 2018 ዓብይ ጾም ኣብጽሐኩም እናበልና ብፁዕ አቡና አቡነ ኢሳያስ ብዝሃብዎ መራርሓ ስለማዓንቲ ዕለት ጠቕላላ ኣብ 51 ኣብያተ ክርስቲያናት ዝርከቡ ሊቃውንተ ቤተ ክርስቲያን ካህናት ዲያቆናት ተፈላለዩ ሰራሕተኛታት ኣኪቦም ብዝሃብዎ ኣመራርሓ እቲ ጾም ብፍቕሪ ብሰላም ብስምምዕነት ክኾን ከም ዘለዎ ዝሃብዎ ኣመራርሓ ምስ ሙሉእ ተስፋን ደስታን ክንፍጽሞ ኢና ብፁዕ አቡና ጸሎቶም ይርድአና ኢሉ ኩሉ ማህበረ ካህናት ተቐቢልዎ እዩ። ኣብ ርእሲኡ ደሞ ኣብ ሽግረ ስደት ዘለው ተፈናቐልቲ እግዚአብሔር ብምሕረት ቆላሒልዎም ለዓዶም ክሻብ ዝምለሱ ንሕና ክንሕግዞም ስለ ዘለና 8 መዓልቲ ጥሪ ዝተወሰነ ውሳኔ ላምና መጨረሻ መጠቃለሊ በጽሑቱ ብክዳንም ብኩሉ ተገበረ ዘሎ ክንፍጽም ኢና ህዝብና እውን ክንተሓባበሪና
ኣብ ጎኒ ኣሕዋትና ክንቆም ኢና ኣብ ጾምና ክንዝክሮም ኢና ኣሕዋትና ክረድእና እዮም እግዚኣብሔር ክረድኦም እዩ ልብል ዓብዪ ነገር እዩ ካብ ቀፂሉ ዘሎ ደሞ ዓድና ኣብ ጉድኣት ኣብ ጦርነት ኣብ ስደት ኣብ መከራ ስለ ዘለና እቱ ዝሓለፈ ይኣኽለኩም ኢሉ እግዚኣብሔር ኣምላክ ከዚ ግን ዘሎ ዘይምዕሩይ ወርየ እቱ ኩሉ ዝከኣለ ኣምላክ እቱ ህውከት ላብ ሰላም መሊሱ ተነጋጌርና ተረዳዲእና ተሓባቢርና ክንነብር እግዚአብሔር ክረድአና ኣብ ዓብይ ጸሎትን ምህላን ኢና ንግበር ትጾም ተለመደ ኩሉ ግዜ በዓመቱን ጾሞ እዩ ኣብ ርእሲ ግን ፍቅርን ሰላምን ሓድነትን ክህልዎ እዩሞ መናእሰይም ዓበይትም ኣብ ብልቀርበኩም ቤተክርስቲያን ተራኺብኩም ስብሃተ ነግህ ተውፅሑ ቅዳሴ ክትቀድሱ እቶም ስደት ተፈናቀልቲ ኣሕዋትና እውን ክትሕግዙ መጸዋዕታና ነቕርብ ናይ ብጸቦና ብራሸ ስኩላትና ይኹን ክብሪ ይሃበለይ አዮ ኣብ ልቦናና ይሕደር ኣብ ልቦናና ሓዲሩ ከዓ ብስራሕ ንምግላጽ ፈቃዱ ይኾነልና ስለዚህ እግዚአብሔር ይባርኩም እግዚአብሔር ይቀድስኩም እና ጾሙ ሰዋየው በሰላም ጀምሩ ሰላም ይፈጽመና ጾሙ ሰዋየው ናይ ሰላም ሰዋየ ናይ በረከት ሰዋየ ናይ ምሕረት ሰዋየ ተርብ ሰማዕትነት ህይወቶም ዝሓለፉ ሰማዕታት ሀገር እግዚአብሔር ቅድስት ትግራይ ነፍሶም መሐረና ህዝብ ትግራይ ወላድ ትግራይ ጽንዕልና በርትዕልና ጸበቡ ጭንቁ ሐዘኑ ብኽያቱ ጥሜቱ ድርቁ ካብ ዓድናን ካብ ህዝብና ያርሐቀልና ያኽለኩም ይበለና ጎይታ ናይ ሰላም ጎይታ ኢየሱስ ክርስቶስ ዓለም ሁሉ ሰላም ይሃበና ካብ አቦታትና ቅዱሳን ሐዋርያት ቅዱሳን ጻድቃን ቅዱሳን ሰማዕታት ቅዱሳን መላእክት ካብነና ቅድስተ ቅዱሳን ንጽሕተ ንጹሃን ድንግል ማርያም በረከት ረድኤት ይሕድረልና ዓድና ህዝብና ሊቃውንትና ማህበረ ካህናትና እውን በረድኤቱ ይሐልወልና እግዚአብሔር አቡነ ዘበሰማያት በዛሃለፈ ስርየት ወበዘይ መጽእ ቅበት ኩኑ ፍቱሃነ ወንጹሃነ ማጥያት ይረስየነ ይረሲኩሙ ከመ ንኩን ድልዋነ ለመንግሥተ ሰማያት እግዚኦ መሐረነ ክርስቶስ ከማሁ በእንተ እግዝእትነ ማርያም መሐረነ ክርስቶስ ኦቶ ካፌ ንስሐ ሰራይ ኃጢአት ኢየሱስ ክርስቶስ ሰራይ ኃጢአት ኃጢአተ ኩሉ ሕዝብ ከማይሰራ ኃጢአት እግዚአብሔር ይፍታ። እሺ